على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله صلى الله عليه وسلم. اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒ ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ከምቲ ቀጺለ ዝብሎ ዘለኹ፣ እሱ ኸኣ እንታይ እዩ ማለት፣ ኩሉ ግዜ ንሕና ከም ኣድማዕቲ ወለዲ፣ እቲ ናይ ምንባይ ስራሕና ክብርትዕን ክቐልልን ይኽእል እዩ። ኦኬ፣ ሓደ ካብቲ ነቲ ናይ ምንባይ ስራሕና ከበርትዖ ዝኽእል እቲ ዓይነት ውላድ እዩ። ኦኬ፣ ሶ፣ ግን ኣድማዕነት ኩሉ ግዜ ክህልው እዩ። ብሕልፊ ኸኣ ነቲ፣ ማለት ናይ ጸገም ውላድ ዝገብሮ ዘሎ እንታይ እዩ ኢልካ ፈሊጥካ፣ ኣቐዲምካ ፈሊጥካ እንድሕር ደኣ መፍትሒ ረኺብካሉ፣ ኣብቲ ናይ ኣድማዕነትካ ዕድል ትልዕል ኣለኻ ማለት እዩ። ኣብዚ ናይ ሎሚ ናይ፣ ማለት ካብቶም ኣጸገምቲ ኢለ ዝረኣኹም ሓደ እቲኦም ብዲስሌክስያ ዝፍለጡ ወይ ከዓ ዲስሌክስያ ዘለዎም ዓይነት ሰባት። እዚኦም ፍልይ ዝበሉ ዓይነት ሰባት እዮም። ከምኡ ከዓ ሕጂ ከምቲ ቅድሚ ሕጂ ዝበልክዎ ነዚኦም ከም ሕሙማት ወይ ከዓ ከም ጉድለት ስንኩላት ኣይኮናን ክንሪኦም። እዚኦም ፍልይ ዝበሉ ዓይነት ሰባት ኢልና ኢና ንሪኦም። ኦኬ፣ እዞም ሰባት እዚኣቶም ኣብ ናይ እቲ ዝዓበየ ጸገማቶም ምስ ናይ ትምህርቲ ዝተኣሳሰረ እዩ። ኦኬ፣ ጠብዓን ንሕና ኣቐዲምና ክንፈልጥ ንኽእል ኢና። ግን እቲ ቀንዲ ጸገማት ኣብ ትምህርቲ ምስ ኣተዉ ምጽሓፍ፣ ምንባብ ከድልዮም ከሎ እዋን ሽዑ እዩ ዝፍለጥ ማለት እዩ፣ ኣጸቢቑ ያኒ። ኦኬ፣ ግን ንሕና ከም ኣድማዕቲ ማለት ምስ ኣድማዕነት ዝተኣሳሰረ ግን ኣቐዲምና ክንፈልጥ ይግባእ። እዚኦም ዲስሌክስያ ዘለዎም ሰባት እዚኦም፣ ብቁልዕነቶም ኣብቲ ናይ ዘረባ ዝጅምሩሉ እዋናት ማለት እዩ፣ ኣብኡ፣ ማለት ጸገም ኣለዎም። ቀልጢፎም ምዝራብ ኣይጅምሩን እዮም፣ ይድንጉዩ እዮም ኣብ ምዝራብ። ኦኬ፣ ዳሕራይ ሓድሽ ቃል ክመሃሩ የጸግሞም እዩ። ያ፣ ኣብ ርእሲኡ ማለት እቲ ድምፅታት፣ እቲ ድምፂ ሲ ስሩዕ እዩ። ኦኬ፣ ሶ ማለት ኣብዚ እውን ጸገማት የጓንፎም እዩ። ነቲ ድምፅታት በቲ ልክዕ ተርትኡ፣ በቲ ልክዕ መስርዑ ኣይውፅዎን እዮም። ኦኬ፣ ንኣስኪንግ ንኣብነት ኣክሲንግ ይብልዋ ማለት እዩ፣ ይግልብጡ። ኦኬ፣ ዳሕራይ፣ ኣብ ርእሲኡ ኸዓ ማለት ብሓፈሽኡ እቲ ቀንዲ ጸገም ናይቲኦም ዲስሌክስያ ዘለዎም ሰባት ምስ ፊደላት እዩ ጸገሞም። ኦኬ፣ ንሕና ከም ደቂ ሰብ መጠን፣ ማለት እቲ ፊደል፣ ማለት ሓደ ናይ ድምፂ ሲምቦል እዩ። ማለት ናይ ድምፂ፣ ማለት መልክዕ ክትብሎ ትኽእል ወይ ከዓ ንድምፂ ድውክል እዩ። ኦኬ፣ ሶ ሕጂ ዝኾነ ድምፂ ናታ ምልክት ኣለዎ፣ ፊደል እዩ። ሶ እዚ ርክብ እዚ፣ እዚ ምሕዝነት እዚ ንዕኦም ክግንዘብዎ ኣይክእሉን እዮም፣ ክርድኦም ኣይክእልን እዩ መጀመርታ። ጠብዓን እቲ ዝበለጸ ማለት እቲ ናይ ትምህርቲ ሲስተም እንድሕር ደኣ ካልእ ዓይነት ነይሩ ዶ ትኸውን፣ ምናልባት እዚኦም ጸገም ኣይምስተጓነፎም ነይሩ። ኦኬ፣ ግን እቲ ሲስተም ናትና በዚ ዝኸዶ እዩ ዝኸይድ ዘሎ፣ በቲ ዝጸንሐ ሲስተማት እዩ ዝኸይድ። ሶ ፊደል ከመይ ጌርካ፣ ጠብዓን ምምሕያሽ ተረኺቡ እዩ ብዙሕ ሓቂ ማሲ፣ ብሕልፊ ኣብ ናይ ዲስሌክስያ፣ መጀመርታ እዋናት ዝነበረ ጸገማት ሕጂ ሓደ ኣይኮነን። ሶ እቲ ትምህርትታት እውን ማዕቢለን እየን ዘለዋ። ኦኬ፣ እቲ ናይ ርኽክብ ኣብ መንጎ ድምፅን ፊደልን ዘሎ ምሕዝነት እሳ ስለ ብጽቡቕ ዘይረኽቦ ሓደ ካብቲ ዝዓበየ ጸገማት ኣብ ዲስሌክስያ እዚኣ እያ እምበኣር። ኦኬ፣ እዚኣ ኸዓ ኣብቲ ናይ ንባብ፣ ምኽንያቱ ምንባብ ክትመሃር ብዙሕ ደረጃታት እዩ ዘለዎ። ኦኬ፣ ሶ እዚኣ ሓንቲ ደረጃ እያ ማለት እዩ። ኣብ ርእሲ እዚ፣ ማለት እዚ ራይሚንግ ዎርድስ ወይ ከዓ እዚ ንግጥሚ ክንፅሕፍ ከለና እተን ናይ መጨረሽታ ድምፅታት ክሰማምዓ ኣለዋ። ኦኬ፣ ትሰኒን ማለት ቀንዲ። ሶ ኣብዚ እውን ፀገማት ኣሎ። ማለት ክልተ ብዝሰማማዕ ድምፂ ዝውድኣ እውን ማለት ቀልጢፎም ኣይረኽብወንን እዮም። ወላ ተሓቲትካዮም ከማን እዚኣ ምስዚኣ ራይሚንግ ትገብር ኣላ ማለት ይሰማማዓ ኣለዋ ዶ ይሰማማዓን? ኣይብሉን እዮም። ማሲ ይፅግሞም፣ ቀልጢፎም ክፈልጥዋ ኣይክእሉን እዮም። ኦኬ፣ ሶ ሕጂ ኣብኡ ከማን ፀገም ኣለዎም ማለት እዩ። ኣብ ርእሲኡ ከዓ እዚ ማለት ብምስማዕ ዝግለፀሎም ነገራት ቀልጢፎም ኣይርድእዎን እዮም፣ ቀልጢፎም ኣይግንዘብዎን እዮም። ኦኬ፣ ማስ ቀስ ኢልካ ገለ ተደይ ኮይኑ ኩሉ ኣይክርድኡኻ ኣይክእሉን እዮም። ኦኬ፣ ብዘረባ ትህቦ መምርሕታት ብቐሊል ኣይርድኡኻን እዮም። ኣብ ርእሲኡ ከዓ ናይ ሕቶታት ምርዳእ፣ ንባዕሉ እቲ ሕቶ ምርዳእ ሓደ ካብ ፀገማት እዩ። ማለት ሲ ወላ መልሲ እንዳፈለጡ እቲ ሕቶ ዘይርድኦም፣ ነቲ ሕቶ ንክርድእዎ ፀገማት ስለ ዘለዎም፣ ብኡ ዝኣክል ከዓ ሓታ ኣብ ናይ ትምህርቲ ወይ ከዓ ኣብ ናይ ፈተናታት ብሰንኪ እቲ ሕቶ ዘይምርድኦም መልሲ ከለዎም ከማን ሕማቕ ነጥብታት የምፁ ማለት እዩ። ኦኬ፣ ሶ እዚኦም ዲስሌክሲያ ዘለዎም ሰባት ምስ ንባብን ፅሕፈትን ዝተኣሳሰረ ዝተፈላለየ ዓይነት ፀገማት እዩ ዘለዎም። ኦኬ፣ መሰለን እቲኦም ዝመሳሰሉ ዘይመሳሰሉ ነገራት ከወዳድሩ ኣይክእሉን እዮም። ዳሕራይ ንባብን ፅሕፈትን ዘለዎ ስራሓታት ከዓ ነዊሕ ግዜ እዩ ዝወስደሎም። ኦኬ፣ ሶ እዚ ንሕና እንታይ ንብል፣ ከምዚኦም ዓይነት ሰባት ብካልእ ዓይነት ኣገባብ ጌርካ ኢኻ ትሕግዞም ትኽእል፣ በቲ ንዖም ዝሰማምዖም፣ በቲ ናይ ኖርማል ትምህርቲ፣ በቲ ከምቲ መብዛሕትኡ ሰብ ዝመሃረሉ ዓይነት ኣገባብ ናይ ትምህርቲ ኣብኡ እሶም ድሕሪት እዮም ዝተርፉ። ኦኬ፣ ሶ ሕጂ ውላድካ ኣብ ቤት ትምህርቲ ድሕር ደኣ ካብኣቶም ኮይኑ ድሕሪት ክተርፍ ይኽእል እዩ። ኦኬ፣ ግን ከዓ ማለት ኣብዚ ናትና ፀገም እዩ ክህሉ ዘሎ። ማለት ብካልእ ኣዘራርባ ንሕና ከም ወለዲ እቲ ናይ ውላድና ማለት ዓይነቱ እንታይ ምዃኑ ፈሊጥና ኢና ሞር ክንሕግዞ ንኽእል። ምስቲ ትምህርቲ ክንዛረብ ንኽእል፣ ምስቲ መምህር ክንዛረብ ንኽእል። ዳሕራይ እቲኦም ማለት ወዲ ሰብሲ ምንባብን ምፅሓፍን ስለ ዘይፈልጥ ወይ ከዓ ዘይከኣለ ብኡ ዝኣክል ካብቲ ካልእ ዓይነት ናይ ትምህርትታት ክበኩር ሓደ ኣይግባእን እዩ ነይሩ። ካልኣይ ከዓ ንዕኡ ዝሰማምዖ ዓይነት ናይ ኣመሃህራ ኣሎ። እሱ ክንጥቀም ኣለና። እሱ ተጠቒምና ኢና ክንሕግዞ ንኽእል ንዚ ውላድ። ኦኬ፣ ሶ እቲኦም ዲስሌክሲያ ዘለዎም ሰባት እዚኣቶም ማለት ሓደ ካብቲ ዓቢ ፀገማት ማለት ናይ ተርኪዝ ፀገም ኣሎ። እዚ ኣብ ናይ ፊደላት ወይ ከዓ ኣብ ናይ ምንባብ ኣብ ምፅሓፍ ክኾን ከሎ እቲ ተርኪዝ ናቶም ይጠፍእ እዩ። ማለት ተርኪዝ የብሎምን። እዚ እዩ ከዓ እቲ ዓቢ ፀገም። ኦኬ፣ ያኒ ገሊኦም ሰባት ማለት ዲስሌክሲያ ዘለዎም ፅሑፍ ክርእዩ ከለዉ ዓይኖም የሕወዝውዞም እዩ። ያኒ ኦኬ፣ ልክዕ ከምዚ ንሕና ንሪኦ ኣይኮኑን ዝርእይዎ ነቲ እንታይ ሽሙ። ኦኬ፣ መስመራት ክነጥሩ ይኽእሉ እዮም። ኦኬ፣ ሶ እዚ ኩሉ ምስቲ ናቶም ህንፃ ናይ ሓንጎል ዝተኣሳሰረ እዩ እምበር እዚኣቶም ሕማቓት ስለ ዝኾኑ ኣይኮኑን። ማለት ፅቡቕ ነጥብታት ወይ ከዓ ዘይዕወቱ ዘለዉ እዚ፣ እዚ ከዓ ክኸውን የብሉን። ኦኬ፣ እቲ ጎዲልዎም ዘሎ ኣማሊእና ኢና ዓወቶም ዝግባእ። ኣብ ርእሲኡ ከዓ ማለት ዲስሌክሲያ ዘለዎ ዘይብሉን ኣብ ሓደ ክላስ ክመሃሩ ይኽእሉ እዮም። ኦኬ፣ ግን ነቲ ዲስሌክሲያ ዘለዎ ሰብ ንዕኡ ማለት ሓጋዚ ወይ ከዓ ንዕኡ ዝሰማምዓሉ መገዲ ወይ ከዓ ንዕኡ ክሕግዞ ዝኽእል ኣገባብ ዝፈልጡ መማህራን እዮም ብዝበለጸ ሕግዝዎ ዝኽእሉ። ኦኬ፣ ናይ ማትሲ ምስቲ ክላስ ናይ ተቓደመ ኣይኮነን። እንታይ ደኣ እዚ ሰብ እዚ ፍልይ ዝበለ ስለ ዝኾነ ምስኡ ዝሰማማዕ ናይ ኣመሃህራ ኣገባብ ጌርካ ትጓዓዝ ማለት እዩ። ኦኬ፣ ሶ እዚኦም ናይ ዲስሌክስያ ዘለዎም ጸገማት እዚኣቶም ኣብ ብዙሕ እዩ እቲ ጸገማት ዘለዎም። ኦኬ፣ ኣብ ናይ ምርኣይ ክኸውን ክእል እዩ፣ ማለት ብዓይኖም ፊደላት ክፈላልይዎም ኣይክእሉን እዮም። ኦኬ፣ መሰለን ብሕልፊ ኣብ ናይ እንግሊሽ ወይ ከዓ ናይ ላቲን ፊደላት ኣብኡ ሞር ክደናገሩ ይኽእሉ እዮም። መሰለን B D ክገላብጥዎ ይኽእሉ እዮም። ኦኬ፣ ማለት P ወQ ከማን ክገላብጥዎ ይኽእሉ እዮም። መሰለን ካልእ ፊደላት ገልቢጦም ክጽሕፍዎ ይኽእሉ እዮም። ኦኬ፣ ንኣብነት ኣብቲ መሰለን ኣብ ድምፂ እውን ክደናገሩ ይኽእሉ እዮም። መሰለን G ወK እዚአን ይተሓዋወስኦም እየን። ኦኬ፣ ጠብዓን ኣብቲ ኣብ ቋንቋ ዓረብኛ ከማን ከምኡ ክጓንፎም ይኽእል እዩ። ኦኬ፣ ድምፅታት ክብሉ ይኽእሉ እዮም። መሰለን ኻእ ወካፍ፣ ቃፍ ወካፍ፣ እዚ ከደናግሮም ይኽእል እዩ። ኦኬ፣ እቲ ዝመሳሰል ድምፅታት ኣብ መንጎኡ ክፈላልዩ የሸግሮም እዩ ማለት እዩ። ሕጂ እዚ ክፈላልዩ ይኽእሉ እዮም፣ ምስ ግዜ ክመፅኡ። ግን ኣብ ከመይ ጌርካ ትምህሮም እዩ ዘሎ እቲ ፖይንት። ኦኬ፣ በቲ ኖርማል ዓይነት ኩላትና ዝተማሃርናሉ ብኡ ክመሃሩ ይክእሉን እዮም። እዚኦም ንበይኖም ፍልይ ዝበለ ኣገባብ እዩ ዘለዎም። ሶ ዳሕራይ ማለት ከምዚ ደናቁር ማለት ኣይኮነን። እንታይ ደኣ ዲስሌክስያ ማለት ያኒ ኣብ ናይ ፊደላት ማለት ከመይ ጌርካ ትመምዮም፣ ኣብቲ ናይ ንባብ ጸገማት እዩ ዘለዎ እምበር ኣብ ካልእ ማራ ትጉሃት እዮም ማለት ሓያላት እዮም ኣለዎም ብዙሕ ብርቱዕ ነገራት። ኦኬ፣ ያኒ ብዙሓት ኣለዉ ፍሉጣት ኣብ ዓለም ዲስሌክስያ ዝነበሮም። ኦኬ፣ ከም ቶማስ ኤዲሰን ንኣብነት፣ እዚ ማለት ካብ ሽምዓ ናብ ብርሃን ዝመርሓና ማለት እዩ። እዚ ዓብዪ ለውጢ ዝፈጠረ ብህይወት ናይ ደቂ ሰባት እዚ ካብ ትምህርቲ ቤት ተሰጒጉ እዩ። ኦኬ፣ ሌሽ? ምክንያቱ ዲስሌክስያ ነይርዎ፣ ምስቶም ካልኦት ትምህርቲ ተምሃሮ ክጓዓዝ ስለ ዘይከኣለ ካብ ትምህርቲ ተሰጒጉ። ኣዲኡ ግን ንፍዕቲ ስለ ዝነበረት ባዕላ ምሂራቶ ማለት እዩ። ኦኬ፣ ዓዊታቶ ኸዓ። ሶ ንሕና ኩሉ ግዜ ኣብዚ እንታይ ኢና ክንብል ዘለና? እቲኦም ጸገማት ዘለዎም ውላድ ንዓቢ ጸገማት ንኽፈትሑ ዝተፈጥሩ ሰባት እዮም ኢልና ንእመን። ኦኬ፣ ሶ ማለት ኣብኣቶም ብዙሕ ትጽቢት ክህልወና ኣለዎ። ሶ እንሻኣላህ ክሳብ እቲ ዝመጽእ ክፋል ብሰላም የራኽበና። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.